سلام تعنا هبلي زخبركم تخطاتلتي تلفزيون دبص ويانا تግራይ ዕለታዊ ዜና እንሆም ኣብ በረኻታት ትግራይ تعليمهم زازيمهم ናብ ሰራዊት ትግራይ ዝተጸምበሩ መናእሰይ ህልውና ትግራይ ብቅልጽና ኣብ ቀረባ ክነሕሱ ኢና ኢሎም ኣለው ኣብቲ ቦታ ተረኺቡ ዘዘራርቦም ወኪልና ካብ ሓራ መሬት ከም ዝስዕብ ኣዋዲዱ ከቅርበልና እዩ بقصرت أشحد زغطر مناسي تجري أسر حواتهم بمصعب ناب حرا مريت تجري نتعلم نورد اللو كاب حكمنا دوقاتر كساب سالساي دي كرزلو موات كاب فونتات كينتي كساب وننت استفلالي موياتات كاب ملاحت استفلالي بوليتيكا ودبات كساب دياسبوراتات تجري أبزي هلو نحزب تجري متحنز قبر زلو قالسي يساتفو اللو كاب بلد حنجيتكا مسخلاي كساد نخساد متحنناق كساب بمويا خاز قبر زتوالد قالسي روقا اتو من برخات تجري ويدوم تعليمهم بمززام نفس سراوي تجري تصنبيرهم زلو مناسي أبلع لزبوم زبط حقسني حنا فديت خوينهم صنعتهم يدسقلو كاف حرام ريت تجري تعليما زازيما حنا دك كانشتي حواتاني مسلا يستدادوت تجادالي أبابا زنجي عنا بزقال سبب مسنبارا كم زت عسا تقلس كم أعرف يقول تاني روحي أحسن أي حاجة مشكلة فيها حد حوادي حرقة أضع حرقة يعني وضحت لنا ديني يعني وحد بوتادي حد تداركو فيهم لا حوادي موتيو كرمينا يعني الحد لو سمعت إيه ما تصير على حكم الضغط حيرك من بعيد أنا أيين أكيد يخوينا حما تعلمين حما تعلمين في كتيبة توصي تجاري من سيفهمون تجاري بدك هلو نعتبر قصلو معلتي أربع أيوب على أيوب فلاي دعمي بلا جرب هذا كل جماعة يحجزلو أو كل جماعة يحفظ عنه هاي لا تلاقي حافظين أبناء الوصلوا أو وايد صبر تجاري تركيزو تجاريو كم تزغط أصلا سنريدو عليو فلاي تجاري تبعل حتى كيف فكر كم كل كم تحط في عصنيو لما عند المرة الله بتعمل جرب بتعمل في سراويتي عمل الصعي نقول نمرو ما في كذا بيش في الجرب في كل ما سكمل ما تقوم بلو في أول مرة على هذا إذا حصل في مهارنا فعني الحسن أنا بقول تلاقي كم هذا كتير طبعا سراويتي تو أنا بقول بالمرة فيو تلاقي حاجة كيرو حابب نايف أو ده ساعات مثلا مثلا دي خيرك شرطة الكاية بدل بمشي أمشي نقول لا تقول مثلا إنسان هذا طلعي حد ما عايز عامل مرالوي من يوم هذا هم ويديو عمزو كبار يات الخوف تعمل هذا ما يعتم جيات يغط الفيان هذا ميت كيملو سوادي أتم تعليمهم بزقباء من قد وسيلهم مس صنعت بتجري فيتن مكتام تداريهم زلو منعسي عبكة ماتت نزركب من اسي تجري زحلفوه رزين ما يخبر لهم هذا النخلة إيه شو هذا كان بنت مكان وضحى بس أصلا في أول سنة عندها أخويا ولن نسخة أمي كان ويها ثم تفور له خمسة المخزي والكسرة أبو تسعة أيامنا إننا الجيران ثم عندنا حوارنا حدا ما بيتنا نعوض فوق بيت حدنا ووجهنا بفخر هنا كذي أريدها عايزة وياك الكافور عايزة أخذ حاجة صحة حوارنا يفورا يوم سمعت عليك أنا أو طيب عن إبراهيم عن إبحاثنا أنا سمعت على أبين عن إبحاثنا خاصة أبيضها فوقها وما دي وانا وعرفت الوصلة سجل لا يبقى عرفت إذا أنا سجل لا يبقى لما تسمع كما تفهموا شافوا الفتح أو كتما يعني ده نقدر إن البشر يوصلنا بساعات حوارنا وقت يوم بقى هاي كله قالوا أوراقنا نقدرلو أو أبينا وقت يوم نقدرلو أنا برضه فين كان كل سنة فوقي لما تصدق ما تكون مسواسي أو مسواسي لغنا أو كده ما تقدر نعمل شيء تقال سبحان الله ذلك كي وقت كان لو هذا عشان لو كنت كلها هو كان لو كنت هذا جاي توي كان يحوز الكاس تصبر كل اللي
ሓዱሽ ወለዶ ትግራይ ኣሰር ጀጋኑ ኣያታቱ ብምስዓብ ስቃይ ህዝቡ ንምሕፃር መስተንክር ይሰርሕ ኣሎ ባንዓወቱ ንምክያድ እውን ኣብ ናይ መወዳእታ ምዕራፍ ይርከብ ሃለዋትናን ድሕንነትናን ብቕልፅምና ትግራይ ትስዕር ወኪል ድምፂ ወያነ ትግራይ ካብ ሓረ መሬት ትግራይ ወተሃደራት ፋሽስቲ አብይ አሕመድን ውልቀ መላኽ ኢሳያስ አፈወርቅን ጎና ጎኒ ምጽናት ህዝቢ ትግራይ ታሪኽን ሓድግታትን ትግራይ እውን ንምጥፋእ ወሸኒሎም እናሰርሑ ከም ዝኾነ ተፈሊጥሎ ዛጊድ ድማም ኣብ 18 ታሪኻዊ ገዳማትን ኣብያተ ቤተ ክርስቲያናትን ከም እውን ክልተ ጥንታዊ መስጊድ ከቢድ ዕንወት ከም ዘብጽሑ ተፈሊጥሎም ንማሕበረ ተዋህዶ ኦርቶዶክስ ቅዱስ ያሬድ ብምጽራሕ ደ ግሎብ ኤንድ ሜል ዝተባሃለ ጋዜጣ ካናዳ ከም ዝጸብጸቦም ወተሃደራት ፋሽስቲ አብይ አሕመድን ውልቀ መላኽ ኢሳያስ አፈወርቅን መራሕቲ ሃይማኖት ከም ዝቀተሉ ኣብያተ ክርስቲያን ገዳማትን መስጊድን ትግራይ ብደብዳብ ከቢድ ብረት ከም ዘዕነውን ከም ዝዘረፉን ተፈሊጥሎም ኣብ ዩኒቨርሲቲ ቶሮንቶ ተመራማሪ ታሪኽ ዝኾኑ ብዛዕባ ሓድግታት ትግራይ 40 ዓመታት መጽናዕቲ ዝገበሩን ፕሮፌሰር ሚካኤል ጌርቨርስ ከም ዝበልዎም እቶም ወረርቲ ታሪኽ ትግራይ ንምጥፋእ ተራእዩ ዘይፍለጥ ግፍዕታት ከም ዝፈጸሙን በዚ ድማ ኣዝዩ ከም ዘሰንብድን ተዛሪቦም ኣለዉ ባዕዳዊ ሰራዊት ውልቀ መላኽ ኢሳያስ አፈወርቂ ጥንታዊ መጽሕፍቲ ብራና ከም ዝዘረፈም እቲ ዜና ገሊጹሎም ወተሃደራት ፋሽስቲ አብይን ውልቀ መላኽ ኢሳያስ አፈወርቅን 18 ታሪኻዊ ገዳማትን ኣብያተ ክርስቲያናትን ከም ዘዕነው ከም ዝዘረፉን ንኣልነጋሽ ሓዊሱ ኣብ ልዕሊ ክልተ ጥንታውያን መስጊዳት ከቢድ ጉድኣት ከም ዘውረዱን ደ ግሎብ ኤንድ ሜል ጸብጺብሎም خبروا زماننا ورج هذي سكالو دموغي تاريخ نوض دموغي وحبرنا زي حاسس بزلولو هالواتنا دحننتنا بقلص امنا فلسفنا بيطوى بحالي من قد نتحكم نسهروا ببالحق نسهروا بعقلي ናብ ካልኦት ዜናታትና ክንሰግር ወተሃደራት ፋሽስቲ አብይን ሰራዊት ውልቀ መላኽ ኢሳያስ አፈወርቅን ንመራሕቲ ትግራይ ኮነይሎም ከም ዝቀተሉ ደ ቴሌግራፍ ዝተባሃለ ጋዜጣ ኣቃሊዕሎም ኣብ ሓደ ዞባ ጥራሕ 78 ካህናት በወተሃደራት ፋሽስቲ አብይን ሰራዊት ውልቀ መላኽ ኢሳያስ አፈወርቅን ከም ዝተረሸኑን መብዛሕትኡ እቲ ቅትለት ድማ ኣብ እዋን ሃይማኖታዊ በዓላትን ቀጥሪ ኣብያተ ቤተ ክርስቲያንን ከም ዝተፈጸመን እቲ ጋዜጣ ኣፍሊጥሎም ቁጽሪ ሞቲ ካብቲ ዝተጠቐሰ ኣሃዝ ከም ዝዛይድውን እቲ ጸብጻብ ሓቢሩሎም ኣብ ካራ ጆርግስ ዓዲ ዝባን ዝተባሃለ ከባቢ ወተሃደራት ፋሽስቲ አብይ አሕመድ 12 መናእሰይ ከም ዝቀተሉ ሓደ ምስክር ዓይኒ ገሊጾም ኣለዉ ብዕለት 29 ታሕሳስ ድሕሪ ቀትሪ ኣብ ቤተ ክርስቲያን ካራ ጆርግስ ዓዲ ዝባን ተኣኪብና በዓል እናኽበርና ከለና 8 ወተሃደራት ኢትዮጵያ ሃንደበት ናብቲ ቀጥሪ እቲ ቤተ ክርስቲያን ኣትዮም ካብኡ ካብ 18 ክሳብ 20 ዕድመ ዝርከቡ 12 ዲያቆናት መሪጾም ወሲዶም ኣብ ደገ ኣውፅዮም ድማ ረሺኖሞም ኢሉሎም ካብ መርሸንቲ እንዳ ማርያም ገርገራ ብተኣምር ዘምለጡም ኣባ ሃደራ ዝተባሃሉ ወዲ 76 ዓመት ካህን ኣብ መወዳእታ እቲ ዝሓለፈ ወርሒ ጥሪ 12 ወተሃደራት ፋሽስቲ አብይን ውልቀ መላኽ ኢሳያስ አፈወርቅን ናብ ቤተ መቅደስ እቲ ቤተ ክርስቲያን ከም ዝኣተውን ቅትለት ከም ዝፈጸሙን ተዛሪቦም ኣለዉ ናብቲ ቤተ መቅደስ ምስ ጫምኦም ምስ ኣተው ንስኹም እዚ ኩሉ ክሓልፍ እዩ እናበልኹም ነቲ ሓረስታይ ትእብዱን ትሰብኩን ጸላእትና ኢኹም እዚ ድማ ክትገብሩ ኣይግብአኩምን ኢሎም ጸሪፎምና ካብኡ ኣብ ውሽጢ እቲ ክፍሊ ኣብ ልዕሊ ዝነበርና 6 ካህናት ተኩሶም ኩሎም ብጾተይ እንትሞቱ ኣነ ግና ብተኣምር ተሪፈ ኢሎም ኣለዉ ኣባ ሃደራ ኣብ መወዳእታ ቀንዲ ጸገም ቁሉላው ቀርኒ ኣፍሪካ ብውልቀ መላኽ ኢሳያስ አፈወርቂ ዝምራሕ ስሉሳዊ ኪዳን ከም ዝኾነ ተገሊጹሎም ፋሽስቲ አብይ አሕመድ ውልቀ መላኽ ኢሳያስ አፈወርቅን መራሒ ሶማሊያ ፕሬዝዳንት መሐመድ ፋርማጆን ዘጣይሽዎም ስሉሳዊ ኪዳን ብግብሪ ልፍንቲ መጋበርያ ጥፍኣት ዕሉል ውልቀ መላኽ ኢሳያስ አፈወርቂ ከም ዝኾነ አልጀዚራ ገሊጹሎም ፋሽስቲ አብይን ፕሬዝዳንት ፋርማጆን መረፃ ብምንዋሕ ዕድመ ስልጣኖም ንምንዋሕን ንምድልዳልን ኣብ ልዕሊ ተቃምቲ ውድባትን መራሕትን ከቢድ ግህሰት ሰብኣዊ መሰላት ከም ዝፈጸሙ እቲ ዜና ሓቢሩሎም
ቀንዲ መንቀሊ ቅልውላው ቀርኒ አፍሪካ እቲኒ ኤርትራ ብዘይ መንግስቲ ንልዕሊ 30 ዓመታት ዝገዝአን ወለዶታት እቲ ሃገር ብወተሃደራዊ ዕስክርናን ጭቆናን ሰንሰን ዘበለን ውልቀ መላኽ ኢሳያስ ዝገበሮ ኢድ አታውነት ከም ዝኾነ እቲ ጸብጻብ አረዲእሎም ፋሽስቲ አብይ አሕመድ ንዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ብምውፋር ኣብ ልዕሊ ህዝቢ ትግራይ ኩናት ከም ዝወልዕን እቲ ፋሽስታዊ መራሒ ምስ ሱዳን ኣብ ዝጀመሮ ዶባዊ ኩናት እውን ነቲ ዕሱብ ባዕዳዊ ሰራዊት ከም ዘሰለፈን ዝገለጸ አልጀዚራ ፕሬዚዳንት ፋርማጆ ድማ ወተሃደራት ፋሽስቲ አብይ አንጻር ተቃውምቶም ከም ዝተጠቀሙን ንሶም ድማ ብተረኦም ወተሃደራት ሶማሊያ ናብ ኩናት ትግራይ ከም ዝለኣኹን ኣመልኪቱሎም በአርከስ ዝኸበርኩም ተመልከትና ንሎሚ ዝበልናዮም ዜናታት ኣብዚ ዛዚምና ኣለና ኣብ ተመሳሳሊ ዛዕባታት ተመሊስና ክሳብ ንጋነ ሰላም ሓለዋትና ንድሕንነትና ንብቕልጽምና ትግራይ ትስዕብ